بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته። እነሆ እምበኣር ኣስተምህሮ ናይ ተውሒድ፣ ድሩስ ናይ ተውሒድ ንነዊሕ ግዜ እንገልጾ ዘለና። እዚ ተውሒድ እዚ ኩላ ግዜ ኣብ ህይወትና፣ ኣብ መዓልቲ ህይወትና እውን ክንመሃሮን ክንፈልጦን ከነተግብሮን ዘለና ጉዳይ እዩ ማለት እዩ። ተውሒድ ማለት እቲ ረቢ ዝፈጠረልካ ዓላማ ንዕኡ ምፍላጥ ማለት እዩ። እምበኣር ኣብቲ ዝሓለፈ ድሩስና ዝረኣናዮ እንታይ እዩ? الإيمان باليوم الآخر፣ ብመጨረሻ መዓልቲ ምእማን ዝብል እዩ። ብመጨረሻ መዓልቲ ምእማን ማለት يوم الآخر ይበሃል፣ ናይ መጨረሻ መዓልቲ ትበሃል። ንምንታይ እያ ናይ መጨረሻ መዓልቲ ተባሂላ ዘላ? ምኽንያቱ ብድሕሪኣ መዓልቲ ዝበሃል የለን። እዚ መዓልታት ንቆጽረሉ ዘለና ዝድምደመሉ ማለት እዩ። እንተ ደኣ يوم القيامة ጅምዓት ክትከውን እያ፣ ኣብታ ጅምዓት ምስ ደቂ ሰባት يوم القيامة ምስ ኮነ ኩሉ ዝሞተሉን ኩሉ ድማ እንትሰኣሉ መዓልቲ እንድሕር ኮይኑ፣ ብድሕሪኡ ትጽብጽበሉ መዓልቲ የለን። ብድሕሪኡ ናይ ጀናን ናይ ጀሃነምን መዓልቲ፣ ናይ ሕሳብን ናይ ጸብጻብን ዝግበረሉ ስለ ዝኾነ፣ ብኸምኡ يوم الآخر ተባሂላ። يوم الآخر ምእማን ማለት ድማ በቲ ረቢ سبحانه وتعالى ዝገለጸልናን በቲ ረሱል صلى الله عليه وسلم ዝገለጽዎን ኣብ ቁርኣንን ኣብ ሱናን መጺኡ ዘሎ ብኹሉ ምእማን፣ يوم الحساب ምዃኑ፣ ሕሳብ ዝግበረሉ፣ ጀዛእ ዝግበረሉ፣ ሲራጥ ዘለዎ፣ ከምኡ ሸፋዓ ዝበሃል፣ ከምኡ እውን ሚዛን ከም ዘሎ፣ እዚ ኩሉ እዚ رب العالمين ነቶም ሰብ ኸይር ኸይር እንታይ ኣዳልዩሎም ኣሎ፣ ነቶም ሰብ ሸር ከን እንታይ እዩ ተታሒዙሎም ዘሎ፣ እዚ ኩሉ እዚ ምእማን ማለት እዩ። ካብቲ الإيمان باليوم الآخر፣ ብመጨረሻ መዓልቲ ምእማን ክበሃል ከሎ፣ وما يكون بين يدي الساعة من علامات صغرى وكبرى፣ ቅድሚ يوم القيامة፣ እታ መዓልቲ ናይ መጨረሻ መዓልቲ ቅድሚ ምእካላ ምልክታት ኣሎ፣ ዓበይቲ ዓበይቲ ምልክታት ኣሎ፣ ንኣሽቱ ንኣሽቱ ምልክታት እውን ኣሎ ማለት እዩ። እቲ ንኣሽቱ ንኣሽቱ ምልክታት ብዙሕ ዝረኣየሉን ኣርኪብናሉ ዘለናን ማለት እዩ። ዓበይቲ ምልክታት ድማ ኣለዉ። قال تعالى في وصف المؤمنين وبالآخرة هم يوقنون። رب العالمين ነቶም ሙእሚኒን እንታይ እዮም እዞም ሰብ ኢማን፣ ሙእሚን ዝበሃል፣ ኣስላማይ ዝበሃል፣ በዓል ኢማን ዝበሃል እንታይ እዩ እንተ ደኣ ኢልካ፣ رب العالمين ኣብ ሱረት البقرة፣ ኣብቲ መጀመርያ ናይ መፈለሚ ናይቲ ሱረት البقرة እንታይ ኢሉ رب العالمين? وبالآخرة هم يوقنون። በዚ መዓልቲ እዚ يوم الآخر፣ ናይ መጨረሻ መዓልቲ፣ هم يوقنون፣ ናይ ብሓቂ የቂን ዘለዎም ማለት እዩ። كأنه عين اليقين፣ علم اليقين ኣሎ፣ عين اليقين ኣሎ፣ حق اليقين ኣሎ። يعني የቂን ኣለካ ንስኻ፣ ልክዕ ከምዚ ብዓይንኻ ዝረኣኻዮ ጌርካ ትኣምን ማለት እዩ፣ እዚ يوم الآخر ከም ደሎ ማለት እዩ። ምኽንያቱ رب العالمين ነጊሩና እዩ። ምኽንያቱ الصادق المصدوق صلى الله عليه وسلم ነጊሮምና እዮም። እምበኣረይ እዚ يوم الآخر ከም ዘሎ፣ وبالآخرة هم يوقنون ኢሉ። وقال تعالى الله لا إله إلا هو፣ ብጀካ ረቢ سبحانه وتعالى ካሊእ ብሓቂ ዒባዳ ዝግብኦ የለን። ليجمعنكم إلى يوم القيامة لا ريب فيه። رب العالمين ليجمعنكم፣ ንኹላትኩም ካብ መፈለማ ካብ ኣቦና ኣደም ጀሚርካ ክሳብ መጨረሻ ደሎ ንኹላቶም رب العالمين ዝእክበሉ መዓልቲ እዩ። ليجمعنكم إلى يوم القيامة لا ريب فيه፣ ምንም ዘጠራጥር፣ ምንም ዘማትእ፣ ምንም ጥርጣሬ ዘይብሉ መዓልቲ እዩ። لا ريب فيه ومن أصدق من الله حديثا። ካብ ረቢ سبحانه وتعالى ዝበለ፣ ካብ ረቢ سبحانه وتعالى ዝለዓለ መን ኣሎ ሓቂ ዝዛረብ? إذن እዚ يوم الآخر እዚ ናይ መጨረሻ መዓልቲ ብኡ ክትኣምን ሓደ ካብቲ ركن من أركان الإيمان እዩ። በዚ يوم الآخر የለን እንዳበሉ ንረሱል صلى الله عليه وسلم ከምኡ እውን ንነቢያት ንዝሓለፉ ብዙሕ እዮም ደሸግርዎም ነይሮም። ኣበይ ኣሎ እቲ መጨረሻ መዓልቲ ትብልዎ እንዳበሉ ብዙሕ ግዜ ንነቢያት ደሸግርዎምን ደጻብብሎምን ዝነበሩ እዩ። يوم القيامة ኩላቶም ኣንብያ ኣጠንቂቖም እዮም። ኩላቶም ሩሱላት ኣጠንቂቖም እዮም እዚ መጨረሻ እዚ መዓልቲ ከም ዘሎ። ምኽንያቱ እዚ መጨረሻ መዓልቲ እዚ ኩሎም ደቂ ሰባት ተኣኪቦም ጸብጻቦም ወሲዶም ከከም ስርሖም እታ ውጽኢት ናቶም ዝረኽቡላ መዓልቲ እያ። ከምኡ ስለ ዝኾነ ነዚ ከእምኑ ልኡኻት ብዙሖም ተሸጊሮም ማለት እዮም። ኣንከረ ኣቅዋም፣ ብዙሓት የለን እንዳበሉ ድማ ነዚ ዘየጠራጥር ነዚ ሓቂ እዚ ድማ ድነጸግዎ ኣለዉ ማለት እዮም። ኣንከረ ልኩፋር ኣልባዕት ባዕደ ልመውት ወማ ያሕሱሉ ዓቂበሁ ሚን እሙር። የውመ ልባዕት ድበሃል የለን፣ ሞይትና ኣይንትስእን ኢና እንዳበሉ ኢንካር ገይሮም ክሒዶም። ብድሕሪ ሞት ዝርከብ እውን የለን ኢሎም ድማ ክሒዶም። ዛዒሚን ኣነ ዛሊካ ገይሩ ሙምኪን፣ እዚ ክኸውን ዘይክእል እዩ እንዳበሉ ድማ ክሒዶም ማለት እዮም። ገይሩ ሙምኪን እዮም ድብሉ ነይሮም። ኣይከውንን እዩ፣ እዚ ጉዳይ እዚ ክኸውን ኣይክእልን እዩ እንዳበሉ ይኽሕዱ ነይሮም ማለት እዮም። ኣልዓውዳ ኢለ ልሓያት ባዕደ ተሕዊልህም ኢላ ዒዛም ወቱራብ። ድሕሪ ሞይትካስ ብድሕሪኡ ድማ ድሕሪ ሞት ክትስእ ኢኻ፣ ድሕሪኡ ድማ ከምዝሎ ዝበሃል ደሎ እዚ ኣይከውንን እዩ እንዳበሉ ይነጽግዎ ነይሮም ማለት እዮም። ሰባት ስኒ ዓጽሚ ኮይኖም ሓመድ ተቐይሮም ሲ መሊሶም ክትስዮም እንዳበሉ ነዚ ከም ርሑቕ ገይሮም ኢንካር ገይሮምሉ ክሒዶሞ ማለት እዮም። ከምቲ ረቡና ዓዘ ወጀል ብዛዕባ እቶም ኩፋር ዝበልዎ ኣመልኪቱ ኣብ ቁርኣን እንታይ ኢሉ ረቡና ዓዘ ወጀል? ኣኢዛ ሚትና ወኩና ቱራባ ዛሊካ ረጅዑን በዒድ ኢሎም። እዚ ኣብ ሱረት ቃፍ ዘሎ ማለት እዩ። ኣኢዛ ሚትና ወኩና ቱራባ፣ ምስ ሞትና ሓመድ ምስ ኮና ክንምለስ፣ ዛሊካ ረጅዑን በዒድ፣ እዚ ዘይከውን እዩ ኢሎም ይኽሕዱ ነይሮም። ቃለ ተዓላ፣ ከምኡ እውን ኣብ ካሊእ ሱራ እውን ረብል ዓለሚን ኣብ ሱረት ልጃስያ እቶም ከሓቲ ዝበልዎ ኣመልኪቱ እንታይ ኢሎም? ወቃሉ ማ ህያ ኢላ ሓያቱና ዱንያ ነሙቱ ወናሕያ ወማ ዩህሊኩና ኢላ ደህር ወማ ለሁም ቢዛሊካ ሚን ዕልም እንሁም ኢላ የዙኑን። ንሕና ወላ ሓንቲ ንውለድ ንመውት፣ ግዜ እዩ ድማ ምስ ኣኸለ ኢና ደኣ ንጠፍእ ዘለና እምበር፣ ሞይትካ ከም ብሓድሽ ትትስኣሉ የለን ይብሉ ነይሮም። እንሁም ኢላ የዙኑን፣ እዚ ዝብልዎ ዘለዉ ናይ ጥርጣረ፣ ትምህርታዊ ዘይኮነ ሓቅነት ዘይብሉ ኣዘራርባ እዩ። ወላ ሸክ ኣና ሑጀተሁም ዳሒዳ፣ እዚ ዝብልዎ ዘለዉ መርትዖታት ዘቕርብዎ ዘለዉ ጥቕሚ ዘይብሉ ዋጋ ዘይብሉ እዩ። ወሹብሀትሁም ባጢላ ብሸርዒ ወልሕስ ወልዓቅል። እዚ ኣወለን እዚ ኣይከውንን እዩ ዝበልዎ፣ ስቕ ኢልካ ወይ ድማ ጽልግልግ ዝብል ናብ ደቂ ሰባት ዝነፍሕዎ ዘለዉ ኣይከውንን እዩ እንዳበሉ ከይተኣምኑ ኢሎም ዝኸሓድዎ ብሸርዒ ይኹን ብሸርዓዊ መልክዕ ብኣተሓሳስባ ይኹን ናይ ዓቕልን ናይ ምህሮን ዘለዎ ኣተሓሳስባን ከምኡ እውን ብጭቡጥ ዝኾነ ነገራትን ክትሪኦ ከለኻ እዚ ኩሉ እዚ ዝኸሓድዎ ተቐባልነት የብሉን። ብሸርዒ፣ ሸርዓዊ መንገዲ እንተ ደኣ ክንሪኦ ኮይና፣ ኣላሁ ዓዘ ወጀል እንታይ ኢሉ ብቁርኣን? ዘዓመ ለዚነ ከፈሩ ኣን ለን ዩብዓሱ ቁል በላ ወረቢ ለቱብዓሱና ሱመ ለቱነበኡነ ቢማ ዓሚልቱም ወዛሊከ ዓላ ላሂ የሲር። ዘዓመ ለዚነ ከፈሩ፣ እቶም ከሓድቲ ከምዚ ዝብል ሓቅነት ዘይብሉ ዘረባ ተዛሪቦም፣ ኣይንትስእን ኢና ድሕሪ ሞት ኢሎም። በሎም ኢኻ ያ መሓመድ፣ ቁል በላ ወረቢ፣ ብረቢ ይምሕለልኩም ኣለኹ በሎም ኢኻ። ለቱብዓሱና፣ ክትስኡ ኢኹም። ሱመ ለቱነበኡነ ቢማ ዓሚልቱም፣ ኩሉ እዚ ትገብርዎ ዘለኹም፣ ኩሉ እዚ ስራሕኩም እዚ፣ ኩሉ ብትንታኔ ድማ ክንገረኩም እዩ። ወዛሊከ ዓላ ላሂ የሲር። ንኣላህ ሰማያትን መሬትን ካባኻትኩም ንላዕሊ ግዙፋት ዝኾኑ ፍጥረታት ዝፈጠረ፣ እዚ ቀሊል እዩ ንኣላህ በሎም ኢኻ። ስለዚ ብሸርዓዊ መንገዲ እቲ ኻልቕ ዝኾነ፣ እቲ ፈጣሪና ዝኾነ ክትስኡ ኢኹም ኢሉ ኣብሪሁልናን ገሊጹልናን እዩ። ወቀድ ኢተፈቀት ጀሚዕ ኣልኩቱብ ሰማዊያ ዓላ ኢስባት ልባዕስ። ኩሉ ሰብ መጽሓፍቲ ኢና፣ መጽሓፍ ኣለና፣ ንኣምን ኢና እውን ድብሉ፣ ወላ እኮ ክሒዶም እንከለዉ መንገዲ ናይ ረሱል ሰለላሁ ዐለይሂ ወሰለም፣ ኩላቶም ይኣምኑ እዮም። መዓልቲ፣ መጨረሻ መዓልቲ ከም ዘሎ፣ ምትሳእ ከም ዘሎ ይኣምኑ እዮም ማለት እዮም ኩላቶም። ወኣማ ቡጥላኑሃ ብልሕስ፣ እንተ ደኣ ብጭቡጥ ነገር ከኒ እንታይ ኣለኩም መርትዖ እንተ ደኣ ኢሎምና ኸኒ፣ ፈቀድ ኣረ ላሁ ባዕድ ዒባድሂ እሕያእ ልመውታ ፊ ሃዚህ ዱንያ። ረበል ዓለሚን ንኽንደይ ፍጡራት ኣርእይዎም እዩ፣ ሞይቶም ነይሮም ከም ድትስኡ። ወሚን ዛሊካ ኢማተትሁ ቀውሙ ሙሳ ثم إحياؤهم። ኣላህ ዐዘ ወጀል ቀውሙ ሙሳ፣ ምስ ሙሳ ዝነበሩ ዓለይሂ ሰላቱ ወሰላም ብዙሕ ምስ ተቸገሮም፣ ቁል ሙቱ ኢልዎም ረቢ፣ ሙቱ ኢኹም ኢልዎም ሞይቶም፣ ثم أحياهم፣ ከም ብሓድሽ ድማ ኣተሲእዎም፣ ሞይቶም ተሲኦም። والذي مر على قرية፣ ሓደ እዋን ሓደ ብሓንቲ ዓዲ እንዳሓለፈ እንከሎ፣ ሓንቲ ዝበረሰት ዓዲ ዕንው፣ ያኒ ኩሉ ሓመዳ ዝተገልበጠ ሪኡ፣ ከመይ ዝበለት ከተማ ዝነበረት ዝዓነወት እዚኣሲ ከም ብሓድሽ ክትስእ ማለት ድዩ ኣይትስእን እያ ኢሉ ከም ርሑቕ ምስ ቆጸሮ፣ فأماته الله 100 عام፣ 100 ዓመት ኣሚትዎ ረቢ። ድሕሪ 100 ዓመት እታ ዓዲ ተቐይራ ንሱ ተሲኡ ማለት እዩ። ثم بعثه الله፣ ረበል ዓለሚን ሲ ኣተሲእዎ ማለት እዩ ከም ብሓድሽ። وغير ذلك፣ ከምዚ ዝኣመሰለ ብዙሕ ኣሎ፣ ሞይቶም ነይሮም፣ ረበል ዓለሚን ሩእያ ዘርኣዮም ኣለዉ ማለት እዮም። እዚ ብጭቡጥ ዝተረኸበ ማለት እዩ። وأما دلالة العقل على إمكان البعث فمن وجهين። ረበል ዓለሚን ሞይቶም ነይሮም ከተስኦም እዩ ዝብል ብክልተ መንገዲ እውን ክንገልጾ ንኽእል ማለት እዩ፣ ብዓቅል ማለት እዩ። أن القادر على إيجاد الخلق من العدم قادر على إعادته مرة أخرى። እቲ ረበል ዓለሚን ክእለት ዘለዎ ካብ ዘይህሉ ህሉው ገይሩ እንድዩ? እወ፣ ካብ ዘይነበረ ህሉው ገይሩ እንድዩ ረቢ? ነዓም። እቲ ካብ ዘይነበረ ህሉው ዝገብር ስኒ ነቲ ዝነበረ እንደገና ክትክኦስ እንታይ ዝኸብዶ ኣሎ? ኣላሁ ዐዘ ወጀል ኣብ ቁርኣን ኣብ ሱረት ኣሩም እንታይ ኢሉ? وهو الذي يبدأ الخلق ثم يعيده وهو أهون عليه። ረበል ዓለሚን هو الذي يبدأ الخلق፣ ንሱ እዩ ፈላሚ ናይ ፍጡራት፣ ንሱ እዩ ኸሊቑካ፣ ንሱ እዩ ካብ ዘይነበርካ ኣብዚ ኣብጺሑካ ደሎ፣ ንሱ እዩ ኣብዚ ደረጃ እዚ ኣብጺሑካ ደሎ፣ ኣላህ ጀላ ጀላሉሁ። ثم يعيده፣ ኣምጺኡካ መሊሱ እውን ከጥፍኣካ እዩ፣ ክትዓኑ ኢኻ ማለት እዩ፣ ክትበርስ ኢኻ። ثم يعيده፣ መሊሱ ድማ ከተስኣካ እዩ። ካልኣይ ምትሳእ وهو أهون عليه፣ በቲ ናትካ ኣተሓሳስባ ንሱ እምበር ይፈኩስ ብናይ ፍጡር ኣተሓሳስባ፣ ላኪን ንረቢ ስብሓን ወተዓላ ኩሉ ሓደ እዩ ማለት እዩ። እንተ ብዓቕሊ ክትመጽእ ኮይንካ ግን እቲ ምድጋም ቀሊል እዩ፣ እቲ ምፍላም እዩ እቲ ከቢድ ማለት እዩ። ካልኣይ أن الأرض تكون ميتة፣ መሬት ሓንሳብ ሓንሳብ ነቒጻ ሓሸውሸውሸው ኢላ ትሪኣ፣ هامدة ليس بها شجرة خضراء፣ ወላ ሓንቲ ቆጽሊ ዘይብላ ሓሸውሸው ዝበለት ትሪኣ መሬት። فينزل عليها المطر፣ ማይ ምስ ወረደ፣ فتهتز፣ ይንቀሳቐስ እቲ መሬት፣ خضراء حية فيها من كل زوج بهيج፣ ኩሉ ጽምዲ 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 ዝኾነ በብዓይነቱ ነቒጹ ዝረኣኻዮ፣ ሕጂ ማይ መጺኡስ ናብ ቀጠልያ ተቐይሩስ በብዓይነቱ ትርኢ ኣለኻ። والقادر على إحيائها بعد موتها قادر على إحياء الأموات። ነዚ ዓንዩ በሪሱ ዝረኣኻዮ መሬት ሓሸውሸው ኢሉ ዝነበረ እንደገና ምሻ ተሲእዎ ኣሎ ረቢ፣ ከምኡ ድማ ነቲ ዓንዩ ዝነበረ፣ በሪሱ ዝነበረ፣ ሞይቱ ዝነበረ ሰብ ከተስኦ ድማ ቀሊል እዩ። ረቡና ዐዘ ወጀል ኣብ ቁርኣን እንታይ ይብል? ኣብ ሱረት ፉሲለት፣ ومن آياته፣ ካብቲ ምልክታት ናይ ረቢ፣ ካብቲ ዓላማት ጎሊሑ ዝረኣይ፣ أنك ترى الأرض خاشعة፣ መሬት ነቒጻ ጸሚኣ ትሪኣ፣ فإذا أنزلنا عليها الماء፣ ማይ ምስ ወረደ፣ اهتزت وربت። መሬት ኩሉ ሰራውር ደለዎ እንዳተንቀሳቐሰ እታ መሬት ትንቀሳቐስ ማለት እዩ። መሬት ሓሸውሸው ኢላ ዓሚቓ ዝነበረት መሊሳ ትዕንብብ ትጥጥዕ ማለት እዩ። إن الذي أحياها፣ ነዚ ሞይታ ዝነበረት መሬት ዘተስአ፣ لمحيي الموتى፣ ንሞይቶም ዝነበሩ ድማ ደተስእ ጎይታ እዩ። إنه على كل شيء قدير። ኣላህ ጀላ ጀላሉሁ፣ ኣላህ ስብሓንሁ ወተዓላ على كل شيء قدير፣ ንኹሉ ነገር ክእለት ዘለዎ እዩ። ከኣሊ እዩ ረቢ ስብሓን ወተዓላ። እንታይ ደጸግሞ ኣሎ? ነዛ መሬት እኮ እዚኣ ዓንያ፣ ኻላስ ተባላሽያ፣ በሪሳ ትብላ ዝነበርካስ፣ ማይ ቧሕቧሕ ኢሉ መጺኡ ካብ ሰማይ፣ ኩን ኢልዎ ድማ ንረበል ዓለሚን ድማ ነዚ መሬት ቀጠልያ ኮይኑ ክትሪኦ ሕጂ ትብህጎ ዘለኻ፣ ከመይ ድዩ ነይሩ ቅድሚ ቁሩብ ኣዋርሕ፣ ቅድሚ ቁሩብ ዓመታት? ዓንዩ በሪሱ ዶ ኣይኮንካን ትብሎ ነይርካ? እንደገና ምሽ ኣተሲእዎ ኣሎ ረቢ ስብሓን ወተዓላ። ከምኡ ድማ ንዓኻ ኣንታ ሞይተ ኣይትስእን እየ ኢልካ ትኽሕድ ዘለኻ፣ ረብል ዓለሚን ከሙተካ እዩ። ኣይመውትን እየ ኢልካ እውን ክትከላኸል ኣይትኽእልን ኢኻ ካብ ሞት፣ ክትመውት ኢኻ። ድሕሪ ሞት ክትቅበር ኢኻ፣ ድሕሪ ቀብርኻ ድማ ክትስእ ኢኻ። ኣልኢማን ብልየውም ልኣኽር፣ ብመጨረሻ መዓልቲ ዘየጠራጥር እምነት ክህልወካ ኣለዎ። ረብል ዓለሚን ሞይቶም ዝነበሩ እንደገና ዘተስኣሉ፣ ሞይቶም ዝነበሩ ኣተሲኡ ጸብጻብን ሕሳብን ጀዛእ ክፍሊቶም ድኸፍለሉ መዓልቲ፣ እዚ የውም ልኣኽር ይበሃል ማለት እዩ። ናይ መጨረሻ መዓልቲ ይበሃል። እዚ ኣልኢማን ብልየውም ልኣኽር ካብቲ ኣገዳስን ቀንድን ዝኾነ ጉዳይ ናይ ኢማን እዩ። እዚ ጉዳይ እዚ እውን ኣገዳስነቱ ዓብዪ ስለ ዝኾነ ኣብቲ ድመጽእ ትሕዝቶና እውን ብዝያዳ ክንገልጾ ኢና። ونسأل الله عز وجل بمنه وكرمه أن يوفقنا لما يحبه ويرضاه. وصلى الله وسلم على نبينا محمد.